ሰላም ኣብ ኩሉ ኩርናዓት ዓለም ብምዃን ንመደባት ካናሪ ኢንተርቴይንመንት ብፍላይ ድማ ንካናሪ ስፖርት ክትከታተሉ ሃንቀው ኢልኩም ትጽበዩ ዘለኹም ተኸታተልትና። እምበኣር ንሎሚ ድማ ከም ናይ ዝሓለፈ ምስ ሃገራዊት ጋንታ ኤርትራ ተካይዶም ዘላ ነገራትን ጸብጻባትን ሒዝናልኩም ቀሪብና ኣለና። ቅድሚኡ ግን ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝመጸ ጸብጻብ ከም ዘለዎ ከቕርበልኩም እየ። ንመላእ ኣብ ውሽጢ ኤርትራን ወጻኢ ሃገራት ዘለኹምን ኤርትራውያን ፈተውቲ ተጠቀምቲ ማሕበራዊ መራኸቢታት፣ እዚ ምኽንያት ነቲ ክልተ እግሪ ግጥም ዓወት ሃገራዊት ጋንታ ኤርትራ ኣብ ልዕሊ ኢስዋቲኒ ስዒቡ ብዘይሓላፍነታውያን ወገናት ብስም ሃገራዊ ፌደሬሽን ኩዕሶ እግሪ ኤርትራ ተጻወትታን ኣብ ማሕበራዊ ብዙሃን ዝዘውር ዘሎ ናይ ሓገዝ ምትእኽኻብ መጸዋዕታ ጎስጓስ ንሃገራዊ ፌደሬሽን ኩዕሶ እግሪ ኤርትራን ተጻወትታን ዘይውክል ዘይሕጋዊ ምዃኑ ተፈሊጡ። ነፍሲ ወከፍ ተጠቃሚ ሶሻል ሜድያ ግዳይ መታለሊ ከይከውን ክጥንቀቕ ከም ሃገራዊ ፌደሬሽን ኩዕሶ እግሪ ኤርትራ፣ Eritrean National Football Federation፣ ጻውዒት የቕርብ። Eritrean National Football Federation Media and Communication፣ ሃገራዊ ፌደሬሽን ኩዕሶ እግሪ ኤርትራ መራኸቢታትን። እምበኣር ክቡራት ተኸታተልቲ፣ ብዝወጽእ ዘሎ ናይ ሓሶት ሓበሬታታት ከይንታለል ንኹሉ ብፌደሬሽን ዝወጽእ ዘሎ ሓበሬታታት ኩላትና ሼር ንግበሮ እንዳበልኩ ናይ ሎሚ መደብና በዚኣ ከፊትና ክንጅምር ኢና። እዚ ከምዚ ኢሉ እንከሎ ክቡራት ተኸታተልቲ፣ ሃገራዊት ጋንታ ኤርትራ ትማሊ ካብ ደቡብ ኣፍሪቃ ጆሃንስበርግ ተበጊሳ ምስ ደገፍታ ሙሉእ ናይ ድራርን ዝተፈላለዩ እንግዶትን ክትገብር ከም ዝወዓለት ካብቲ ቦታ ዝበጽሓና ሓበሬታታት ኣነጺሩ። ሃገራዊት ጋንታ ኤርትራን ሃገራዊት ኢስዋቲኒ 2 ብ0 ድሕሪ ምርታዓ፣ እዚ ዝመጽእ ዘሎ ዓወታት ንዝተፈላለዩ ኤርትራውያን ነበርቲ ስለ ድሕጎሶም ከምኡውን ናይ ድራርን ናይ ግብጃን እንግዶት ከም ዝተገብረሎም ተሓቢሩ። ሃገራዊት ጋንታ ኤርትራ ዝሓለፈ እዋን ንሃገራዊት ጋንታ ኢስዋቲኒ ኣብ ናይ ዝሓለፈ ጸወታ 2 ብ1 ብድምር ድማ 4 ብ1 ብምስዓር ጉልባብ ሕፍረት ኣሰኪማ ኣብ ሃገራ ገዲፋታ መጺኣ ኣላ። እዚ ድማ ሃገራዊት ጋንታ ኤርትራ ጽባሕ ኣብ ሰዓታት ናይ ንግሆ ናብ ሃገራ ክትምለስ ምዃና እውን ይሕበር ኣሎ። ጽባሕ ዕለት 3 ወርሒ 4 2026 ሃገራዊት ጋንታ ኤርትራ ብምሉኦም ኣባላታ ጠርኒፋ ክትኣቱ ከም ትኽእል ካብቲ ቦታ ዝበጽሓና ሓበሬታታት ኣነጺሩ ኣሎ። እዚ ከምዚ ኢሉ እንከሎ ኤርትራዊ ሽወደናዊ ተጻዋታይ ክለብ ሊቨርፑል ዝኾነ ኣሌክሳንደር ኢሳቕ ኣብ ዋንጫ ዓለም ምስታፉ ግሉጽ ከም ዝገበሮ ሓቢሩ። እዚ ኣብ ወርሒ 12 ምስ ቶተንሃም እናተጻወተ ከሎ ብሰንኪ ዘጋጠሞ መስበርቲ ካብ ጸወታ ተኣልዩ ክሳብ ሕጂ ናብ ጸወታ ዘይተመለሰ ዘሎ እዚ ሽወደናዊ ኣብዚ ሕጂ ሰዓት ምስ ሃገሩ ሽወደን ኣብ ዋንጫ ዓለም ክሳተፍ ምዃኑ ሓቢሩ ኣሎ። ወዲ 25 ዓመት ዝኾነ ኣጥቃዓይ ኣሌክሳንደር ኢሳቕ ዝሓለፈ እዋን ዝሓለፈ ዓመት ብ125 ሚልዮን ፓውንድ ክብረ ወሰን ዓዲ እንግሊዝ ዓባይ ብሪጣንያ ብዝሰበረ እዩ ናብ ሊቨርፑል ተሰጋጊሩ። ኣብዚ ሕጂ ሰዓት ድማ ብሰንኪ ዘጋጠሞ ማህረምቲ ዋላ እኮ ምሉእ ዕድል ረኺቡ ክስለፍ ተለይከኣለ ሰለስተ ሸቶታት ግን ምስ ክለቡ ኮይኑ ኣመዝጊቡ ኣሎ። እተን ክልተ ኣብ ፕሪምየር ሊግ ክኾና ከለዋ እታ ሓንቲ ድማ ኣብ ካራባኦ ካፕ ምስ ናይ ካልኣይ ዲቪዥን ጋንታ እናተጻወቱ ከለዉ ዘመዝገባ ሸቶ እያ። እዝን ከምዚ ኢሉ እንከሎ ሃገራዊት ጋንታ ኢስዋቲኒ ብቀዳማይ ሚኒስተር ፔተር ሳሞራ ዝተኣተወላ መብጽዓን ከምኡውን ዝተሓበረ ሓበሬታን ከም ዘሎ ተሓቢሩ። እዚ ንጉስ ነዛ ሃገራዊት ጋንታ ንሃገራዊት ጋንታ ኤርትራ ኣብ ናይ ካልኣይ እግሪ ጸወታ 3 ብ0 ክትስዕራ ትእዛዝ ከም ዘመሓላለፈላ ይግለጽ። እዚ ከብሎ ዝኸኣለ ድማ ሃገራዊት ጋንታ ኣብ ዝሓለፈ 18 ዓመታት ካብ ጸወታ ተኣልያ ብድሕሪ ምጽንሓ ግድን ነዛ ሃገራዊት ጋንታ ስዒርኩም ናብ መጻረዪ ዋንጫ ኣፍሪቃ ክትኣትዉ ኣለኩም ዝብል ተሪር ትእዛዝ ከም ዝሃቦም እዩ ዝግለጽ ዘሎ። እዚ ቀዳማይ ሚኒስተር እዚ ሃገራዊት ጋንታ ኢስዋቲኒን ሃገራዊት ጋንታ ኤርትራን ተስዒራታ እውን ተወሰኽቲ መብጽዓታት ኣትዩሎም ከም ዝነበረ ተሓቢሩ። ኣብ ዝሓለፈ እዋን ተጻዋታይ ክለብ ኢስማዒል ኤሌክትሪክ ሲቲ ዝኾነ ዓሊ ሱሌማን ኣብ ዝሓበሮ ሓበሬታ ክሳብ ናብ መደቀሲኦም መጺኦም 3 ብ0 ክንስዕረኩም ኢና። ንሕና ንሃገራዊት ጋንታ ካሜሮን ኣብ ሜዳና ማዕረ ዝፈላለና ሃገር ኢና። ከምኡውን ኣብ ኣንጎላ ከድና ብዙሕ ዓወታት ዝሓፈስና ሃገር ኢና ክብሉ ጨዲሮም ምንባሮም ይዝከር። ኣሰልጣኒ ሃገራዊት ጋንታ ኢስዋቲኒ ብወገኑ ኣብ ፈላሚ ናይ ሃገራዊት ጋንታ ጸወታ ከም ዝሓበሮ እንድሕር ደኣ ኮይኑ ሃገራዊት ጋንታ ኤርትራ ብቐሊሉ ትሰዓር ሃገር እዩ መሲልዎም ነይሩ። እዚ ምኽንያት ድማ እቲ ን18 ዓመት ካብ ጸወታ እግሪ ኩዕሾ እግሪ ተኣልያቶ ንዝነበረት ብቐሊሉ ክስዕርዋ እዮም ገሚቶም። እቲ ምኽንያት ድማ ኤርትራ ከም ተእንግዶ ተገሚቱ ዝነበረ ሜዳ ናይ ሞሮኮ ንኽልቲኦም ማዕረ ስለ ዝብጽሖም ከምኡውን ሃገራዊት ጋንታ ኤርትራ ክስዕርዋ ምዃኖም ገሚቶም ነይሮም። እንተኾነ ግን ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ ከም ዝበሃል ሜዳ ሞሮኮ ንሃገራዊት ጋንታ ኤርትራ ርሓሲኣ ኮይኑ ጸኒሑ፣ ሃገራዊት ጋንታ ድማ 2 ብ0 ኣሰኒፋታ። ኤርትራዊ ፕሮፌሽናል ተቐዳማይ ክለብ NSN ሳይክሊንግ ቲም ዝኾነ ቢንያም ግርማይ ጽባሕ ዕለት 3 ወርሒ 4 2026 መበል 26 ዕድሚኡ ክጽንብል ምዃኑ ካብ ወላዲኡ ኣቶ ግርማይ ሃይሉ ዝበጽሓና ሓበሬታ ኣነጺሩ። እዚ ፕሮፌሽናል ተቐዳማይ ኣብዚ ዓመት ብተበጊስዎ ዘሎ ናህሪ ብቕልጡፍ ይሕንበብ ከም ዘሎን ኣብ ዝሓለፈ እውን ናይ ዙር ቫለንሲያና ኣብ ዝተኻየደ ውድድር ኣብ ስጳኛ ናይ ኣራንሾኒ ማለት ከም ቀጠልያ ማልያ እትሕሰብ ናይ ነጥቢ ማልያ ከምኡ እውን ሓንቲ ናይ መድረኽ ዓወት ኣመዝጊቡ ከም ዝነበረ ይዝከር። ቢንያም ግርማይ ኣብዚ ውድድር እውን ንኣርባዕተ መድረኻት ንብጫ ማልያ ኣብ ዝባኑ ለቢስዋ እዩ ተወዳዲሩ። ንሕና ድማ ኤርትራዊ ኦሎምፒካዊ ተቐዳማይ ቢንያም ግርማይ ርሑስ ዓመት ክኾነልካን እንቋዕ ተወለድካ እናበልና ብሽም ካናሪ ኢንተርቴይመንት ድማ ሃፒ በርዝደይ ክንብለካ ንፈቱ። Happy birthday to you. Happy birthday to you. Happy birthday, dear. Happy birthday. ብፈደረሽን ቅድድም ብሽክለታ ዞባ ማእከል ተመዲቡ ኣብ ዝተፈላለያ ቦታታት ክካየድ ዝጸንሐ ውድድር ዙር ዞባ ማእከል ጽባሕ ሰንበት መዛዘሚኡ ክዓጾ ምዃኑ ተሓቢሩ። እዚ ውድድር እዚ ኣብ ናይ ደቂ ኣንስትዮን ኣብ ናይ ደቂ ተባዕትዮን፣ ኣብ ናይ ደቂ ተባዕትዮ ብሰለስተ ዲቪዥን፣ ኣብ ናይ ደቂ ኣንስትዮ ድማ ብሓንቲ ዲቪዥን እዩ ክቕጽል ጸኒሑ። እዚ ውድድር ኣብ ዝሓለፈ እዋን ከቢድ ምትህልላኽ ኣርእዩ ክቕጽል ጸኒሑ። ንሕና ድማ ናብዚ ውድድር ተዓዚብና ሙሉእ ጸብጻቡ ከነቕርበልኩም ምዃንና ቃል ንኣቱ። ቀዳመ ሰንበት ካብ ሓቒፍዎም ዝኣቱ ዓበይቲ ጸወታታት ሓደ ካብኡ ዝኾነ FA ካፕ እዩ። FA ካፕ ካብቲ ሓደ ኣዝዩ ተሃራፍን ውድድር ዝገብሮ እንድሕር ደኣ ሃልዩ፣ ኣብ ዝወስዶ ኣብ ናይ ምድብ ጸወታታት ኣዝዮም ዓበይቲ ጸወታታት እዩ ዝወስድ። ንዓበይቲ ክለባት ድማ በብመጠኑ እናፋረቐን እዩ ዝመጽእ። ኣብ ዝሓለፈ እዋን ከም ዝተዓዘብናዮ ሲቲ ኣንጻር ኒውካስል ሰሪዑ፣ ሲቲ ድማ ኒውካስል ኣብ ጸወታ 2-0 ብምስዓር ገሊላታ ከም ዝነበረት ትዝከር። ኣብዚ ውድድር እቲ ቀንዲ ኣቓልቦ ስሒቱ ዘሎ ኣርሰናል ኣንጻር ሳውዛምፕተን ተካይዶ ጸወታ እዩ። ኣርሰናል ዝሓለፈ እዋን 11 ተጻወታ ብሰንኪ መስበርቲ ኢላ ዘይሰደደቶምን ድሒራ እውን ካብ ሃገራውያን ጋንታታቶም ዝመለሰቶም ተጻወትቲ ነይሮም። ፒየሮ ሄንካፒ፣ ኖኒ ማዶወከ፣ ጋብሪኤል ጂሰስ፣ ቡካዮ ሳካ፣ ዴክላን ራይስ ካልኦት እውን ክጥቀሱ ይኽእሉ እዮም። ከም በዓል ጋብሪኤል ማጋላስ፣ ዊልያም ሳሊባ ዝኣምሰሉ ተጻወትቲ እውን ኣብ ዝርዝሮም ኣእትዉ እዮም። እዚ ከምዚ ኢሉ እንከሎ እዛ ክለብ ኣንጻር ሳውዛምፕተን ተካይዶ ጸወታ እንድሕር ደኣ ከም በዓል ጁልያን ቲምበርን ማርቲን ኦዲጋርን ዝኣምሰሉ ተጻወትቲ ኣብዚ ውድድር ተደይሃልዮም ብማይልስ ሉዊስ ስኬሊ ክትቅለስ ምዃና ትሕበር ኣላ። ኣብ መስመር መጥቃዕታ ድማ እዞም ዝተጠቕሱ ከም በዓል ቡካዮ ሳካን ኖኒ ማዶወከን ምስ ዘይህልዉ ብማርቲነሊን ትሮዛርድን ክትቅለስ ምዃና ዋላ እኳ ክሕበር ተጸኒሐ እንተኾነ ግን ትሮዛርድ ናብዚ ውድድር ክኣቱ ኣሸካፊ ምዃኑ ተሓቢሩ ኣሎ። እዛ ክለብ ድማ መስመር ምጥቃዕ ብማርቲነልን ወዲ 15 ዓመት ተጻዋታያ ማክስ ዶማን ክቕለስ ምዃኑ ይሕበር ኣሎ። እዛ ጋንታ ኣንጻር ሳውዛምፕተን እንድሕር ደኣ ካብዚ ውድድር ተኣልያ ናይዛ ሰሙን እዚኣ ብኳትሪፕል ክትረትዓ ተገሚታ ዝነበረት ዋንጫ ድሕሪ ምጣና ኣብ ትሪፕል ዓይነት ኣተዓረታትራ ዋንጫ እያ ክትቅለስ ጸኒሓ። ካብዚ ውድድር ምስ ትእለ ድማ ኣብ ቻምፒየንስ ሊግን ፕሪምየር ሊግን ተቐሊሳ ክትተርፍ እያ። ካልኣይ እቲ ዝዓበየ ውድድር ተባሂሉ ዝግለጽ ሲቲ ኣብ ሜዳ ዌምብለይ ንሊቨርፑል ዓዲማ ተካይዳ ጸወታ እዩ። ሊቨርፑልን ሲቲን ከቢድ ምትህልላኽ ዝጸንሐን ኮይኑ ኣብ ዝሓለፈ ዘካየዶ ጸወታ ድማ ሲቲ 2-1 ተዓዊታ ከም ዝነበረት ትዝከር። ኣብዚ ውድድር ድማ ብሸቶ ኤርሊን ሃላንድን በርናርዶ ሲልቫን ረቲዓታ ነይራ። እዛ ሰናፍ ዘይኮነት ሊቨርፑል ነዛ ጋንታ ዓዲማ ተካይዶ ጸወታ ዘይከምቲ ኣብ ዝሓለፈ እዋን ክትሽገር ከም ዝጸንሐት ዝግለጽ ኮይኑ ካብ ዝተፈላለዩ ናይ ቻምፒየንስ ሊግ ዝነበረ ዕድጋ እውን ክትወጽእ ስለ ትኽእል ተገዲሳ ተካይዳ ጸወታ ክኸውን ይኽእል እዩ። ናብ ተወሳኺ ዕድጊ ተጻወትቲ ምስ ንመጽእ ክልተ ደቂ ከተማ ዝኾና ማንቸስተር ዩናይትድን ማንቸስተር ሲቲን ንሳንድሮ ቶናልን ኤልዮት ኣንደርሰንን ኣቋሚተን ከም ዘለዋ ይግለጽ። ኣብዚ ቀረባ እዋን ሲቲ ከተጋውሖ ከም ዝቐነየት ተደሓር ደኣ ኮይኑ ሮድሪ ናብ ሪያል ማድሪድ፣ በርናርዶ ሲልቫ ድማ ውዕል ወዲኡ ክወጽእ ከም ዝኽእል ይሕበር ኣሎ። ማንቸስተር ዩናይትድ ድማ መስመር ምክፋላ ክግለጽ ከም ዝጸንሐ እንተኾይኑ ንካስሜሮ ኣብዚ ዓመት ክትሰጎ ብውልቃዊ ስምምዕ ክወጽእ ምዃኑን እዋርተ ድማ ቦትኡ ብዘይምውሓሱን እያ ተጠራጢራ ነዞም ክልተ ተጻወትቲ ክትዕድግ ናብ ጸወታ ኣትያ ደላ። እዛ ክለብ ዋላ እኮ ንኮል ፓልመር ክትዕድጎ ድሒሩ ክጋዋሕ ከም ዝቐነየ እንተኾነ ግን ናይቲ ተጻዋታይ ተለጢፉሉ ዘሎ 150 ሚልዮን ፓውንድ ግን ክትከፍሎ ከም ዘይትኽእል ግልጸ። ዩናይትድ ዝሓለፈ ዓመት ንመስመር ምጥቃዕ 150 ሚልዮን ፓውንድ ጌራ ስለ ዝሃነጸቶ ኣብ መስመር ምክፋልን ዳሕረዋይ መስመር ምክልኻልን ዕቱብነት ጌራ እያ ክትሰርሕ። ኩላትኩም ብሽም ካናሪ ኢንተርቴይመንት ብፍላይ ድማ ካናሪ ስፖርት ክትከታተሉና ዝጸናሕኩም እንዳመዝገብና ናይ ሎም መደብና ኣብዚ ዓጺና ኣለና። ብኻልእ መደብ ክሳብ ንራኸብ ሰሰናዩ። Happy birthday to